ستور ناتو ابل ستور مساعتنا اب يمانا يكورنا ناتي نحنا بروفايل فوتو زلو او كليك نقبرمو دن تحتي بلاي بروتكت زبل كليك نقبر مالتي حجي يكون نتي عرسنا كابزي نافتي ابلع علي سيتي ناتو اوكي ابز حجي كليت اوبشن على نقيتي حجي اتي قدامي اوبشن تاع يدبل سكان ابس ويز بلاي بروتكت مالتي خلايكا improve harmful application ويكا app detection حجي ኣብቲ ሜል ክትፅዕን ከለኻ ስካን ገይሩ እዚ ሓደገኛ ክኸውን ክእል እዩ ወይ ከዓ ዝወል ሓን ፀገም ይብሉ ኢሉ ይሕብረካ እሞ ብዘይ ሽግር ክትፅዕኖ ወይ ከዓ ክትነፅጎ ትኽእል ማለት እዩ ስለዚ እዚ ኩሉ ግዜ እዚኣ ኦን ክንገብራ ወይ ከዓ ኢኔብል ክንገብራ ኣለና ዋላ እውን ሕጂ እንተ ደኣ ኣጥፊና ኣለና ኢኔብል ክንገብራ እዩ ደለና ማለት እዩ ኣብታ ካልአይቲ ግን improve harmful application detection ይብለና ኣሎ send unknown apps to google for better detection ሕጂ ኣብዚ ከዓ ነቲ ሃርሙፉል ኣፕሊኬሽን ልክዕ ከምኡ ማለት እዩ ነቶም ሓደገኛታት ዝበሃሉ ኣፕሊኬሽን ዝለዓለ መርመራ ወይ ከዓ ዝለዓለ ቸክ ብምግባር ንምግባር እንታይ ይገብር ናብ ጎግል ይሰደሉ ኣብዚ ሕጂ ዝመፀ ትሽግር ኣብዚ ንሕና ብፍላጥ ይኹን ብዘይፍላጥ ሓደ ነገር ካብ ሞባይልና ናብ ጎግል ንክኸይድ ኣፍቂድና ኣለና ማለት እዩ ሕጂ እቲ ኣንድሮይድ ናይ ጎግል ፕሮዳክት እዩ ናይ ምሻከ ስለዚ በዚ መንገዲ እዚ ንክኸይድ ኣፍቂድና ኣለና ማለት እዩ እንታይ ይኸይድ ኣውት ኦፍ ኣወር ኮንትሮል ቆፃፀሮ ንኽእል ነገር ኣይኮነን ስለዚ ኩሉ ግዜ እዚ ኣፕሊኬሽን እዚኣ ንዓና ተድልየና ዲዜብል ክንገብራ ኣለና ስለዚ ሕጂ